ቆልዓ ኣብ ዝነበርኩሉ ግዜ ከም ቆልዓ እዛረብ ነበርኩ፣ ከም ቆልዓ እሓስብ ነበርኩ፣ ከም ቆልዓ እውን እመራመር ነበርኩ። ገበርክዎ፣ ሓደግክዎ። ቆልዓ ከለኹም ዝገበርኩም ሓደ ሓደ ነገራት እስቲ ሕሰቡ ቁሩብ፣ ሓደ ነገር፣ ክልተ ነገር። ባዕልኹም ዝገበርኩሞ፣ ካልእ ዝገበርዎ ዘስሕቕ ነገር ኣሎ። ቆልዑት ኮና ንገብሮ ሓደ ሓደ ነገራት ኣሎ። ወይስ ተጋጊ? ቆልዓ ኣይነበርናን ዲና? ኔርና። ቆልዓ ኮና ንገብሮ ነገራት ኣሎ። ግን ብቆልዕነት ንገብሮ ነገራት ሕጂ ዓቢና እንድሕር ኣሽንኳይ ዶ ክንገብሮ፣ ክንዕልለሉ ወይ ክንዛረበሉ ከማን ሓንሳብ ሓንሳብ እንታይ ይገብረና? የሕፍረና። የለኹም ድዩ? ምሳይ ተዘይተዛሪብኩም ያው ዘስሕቐና፣ ዘሕፍረና ኣሎ። ዘሕፍረና ኣሎ፣ እንታይ ከዓ ዝገብረና? ዘስሕቐና። ዘስሕቐና እውን ኣሎ። ናይ ካልእ ብቆልዕነት ኣዕሩኽትኩም ዝነበሩ ሕጂ ኣስመራ ከይድኩም ወይ ኣብዚ ክትራኸቡ ከለኹም እንታይ ኢኹም? እቲ ናይ ቅድም ዝገበርኩሞ እንታይ ትገብሮ? ተዕልሎ። ተዕልሎ። ከምዚ ክትገብር ዝከረካ፣ ከምዚ ክትገብር ከለኻ ደሓረ ሓንሳብ ሓንሳብ ከማነ ውሱስ ኣይተልዕሎ ገለ ዝበሃል ኣይገበርኩምን ንስኻትኩም። ብቆልዑትና ዝገበርናዮ ነገራት ኣሎ። ብቆልዑትና ብዙሕ ነገር። ሓደ ካብ ዝዝከረኒ፣ ኣብ ኣስመራ ክንጻወት ኮልና ማይዶ ጸባ ገለ ትዝክሮ ዶ? ከመይ እያ እስኪ ንገሩኒ። ኣይረሳዕኩዎን። ኣዋልድ ጻይት እንደ? ኣወዳት። ኣወዳት ምሽ? እዋ። ሓንሳብ ሓንሳብ ብቆልዑ ሕጂ ከምኡ ንጻወት እንበሃል ኣብዚ ምገበርና? ተጸዲሎም ገለ ምተባሃልና እምበረ፣ ምሽ ብቆልዑነት ትገብርዎ ነገር ወይ ብዙሕ ነገራት። ግን ሕጂ ብቆልዑነት ዝገበርኩሞ ነገር ሕጂ ዘይትደግሙሉ ምኽንያት እንታይ ስለ ዝኾንና እዩ? ካልእ ነገር የብልና ምሽ? ስለ ዝዓበና፣ እዚስ ኣይግበርን እዩ ተባሂልና እንታይ ስለ ንገድፎ፣ ሸለል ስለ ንብሎ። ስለዚ ብቆልዑነትና ንገብሮ ዝነበርና ነገር ሓደ ሕቶ ሓተኩም። ንሓደ ቆልዓ ዓብዩ ክትብልዎ ትኽእሉ ብዙሕ ነገራት ኣሎ። እስኪ ሓደ ነገር ንበሉ። ሕጂስ ዓብዩ ትብልሉ ነገር እንታይ ምስ ትኸውን? ጡብ። ባዕሉ ክበልዕ ምስ ጀመረ። ጡብ፣ እ? ባዕሉ ክበልዕ ምስ ጀመረ። ካልእ ኸ? ባዕሉ ክኽደን። ርእሱ ክኢሉ። እ? ዓብዩ ዝበሃል ርእሱ ካብ ቤተሰቡ ወፂኡ ርእሱ ብርእሱ ከመሓድር ምስ ከኣለ ሙሉእ ሰብ ኮይኑ ይበሃል። እሺ። ኣተሓሳስብኡ ከዓ መፃወቲ ቆልዑ። እ? መፃወቲ ይገድፍ። መፃወቲ ይገድፍ። ካልእ ኸ? ዓብዩ ዝበሃል ማለትሲ ኣተሓሳስብኡ ማለትሲ ካብቲ ትፈልጦ ብቆልዑ ከለኻ ደም ሕልፊ ክተስተብህል ከላ፣ ኣተሓሳስብኡ፣ ኣዘራርብኡ ክልወጥ ከሎ፣ ቁሩብ ድምፁ ጥራይ ስለይኮነ ከዓ ዓብዩ። ዋላ ኣተሓሳስብኡ እዩ። ኣተሓሳስብኡ። እሺ፣ ካልእ ሓንቲ ዝደልያ ነገር ኣላ። ዘጸብቐሉን ደኽፍኣሉን ክፈልጥ። ይፈልጥ። ካልእ ኸ? ዘይተዛረብኩ። ናይ ባይብል ስተዲ ጽቡቕ እንታይ? ኩሉ ሰብ እንታይ ክኸውን ኣለዎ? ፓምፐር ክዛረብ። ክዛረብ፣ እ? ፓምፐር ገድፍ። ካልእ? እ? ንገሩኒ። ሓላፍነት ይወስድ። ሓላፍነት ትወስድ። ካልእ? እዚ በቃ ቆልዓ ዓብዪ ንብሎ? ንትምህርቲ ከይድ ይጅምር። እ? ንቤት ትምህርቲ ከይድ ይጅምር። እንታይ ይገብር? ካብ ገዛ ወፂት ንቤት ትምህርቲ ከይድ ይኽእል ወይ ኦኬ። ደገ ክወፅእ ይኽእል። ካልእ ኸ? እቲ ቆልዓ ከሎ ዝገብሮ ነበረ ምስ ገደፎ። እስኪ በሉ። ቆልዓ ከሎ ዝገብሮ ነበረ ይገድፎ። ሽዑ እንታይ ንብሎ? ሽዑ ጎበዝ። እቲ ቆልዓ ከሎ ዝገብሮ ዝነበረ ምሸ ጥቕሲ ጠቒስናልኩም፣ ብዙሕ ነገር እኮ ገይርናልኩም፣ ግን ኣይፈለጥኩምን። ብቆልዓ ከሎ ዝገብሮ ዝነበረ ምስ ገደፎ። ሕጂ ንሓደ ቆልዓ፣ እንታይ እዩ፣ ጋዝ ወይ ሓዊ፣ እንታይ እንድሕር ከነፍልጦ ደሊና ወይ እንድሕር ከተናኽፎ ደሊና እንታይ ንገብሮ? ሓንቲ ኢዱ ሓንሳብ ሓንሳብ እንድሕር ዘይተረድኦ፣ እ? ነተንክፎ። ምስ ተንከፍናዮ፣ ሕጂ እንታይ ይርድኦ ኣሎ እቲ ቆልዓ? እታ ነገር፣ ከመይ ኢላ መጽያ፣ ሽትሮም ድያ፣ ገለ ገለ ኣይተረድኦን። ግን እንተ ተንኪፍዋ እንታይ ከም ትገብሮ ፈሊጡ ኣሎ። ከም ተንድዶ። ከም ተንድዶ። ሕጂ እዚ ቆልዓ ካልኣይ ግዜ እንድሕር ተንኪፍዋ፣ እናጸንሐ እንድሕር ተንኪፍዋ፣ እንታይ ኣይኮነን ማለት እዩ? ቆልዓ ኣሎ፣ ኣየስተውዓለን ማለት እዩ። ግን ኖርማል ቆልዓ፣ እቲ ሓዊ ድሕር ሓንሳብ ተንኪፍዋ፣ ካልኣይ ግዜ ዋላ ኢዱ ጎቲትኩም ድሕር ኣምጺኹምሉ እንታይ ኣይገብርን እዩ? ኣይትንክፋን። ንምንታይ? እ? በሪሁሉ። እታ ነገር እንድሕር ተንኪፈያ እንታይ ክኸውን ይኽእል እየ? ክሓርር ክነድድ ይኽእል እየ። ስለዚ ኣብ ኣእምሮኡ ሓደ ነገር ተቐሪጹ ኣሎ ማለት። ኣብ ኣእምሮኡ እንታይ ኮይኑ ኣሎ? ሓደ ነገር ምርዳእ ረኺቡ ኣሎ። እቲ ምርዳእ እንታይ ይበሃል? ሓንታ ነገር እቲኣ እንድሕር ተንኪፈያ ከም ተንድዶ እንታይ ገይሩ ኣሎ? ተረዲኡ ኣሎ። ብዙሕ ኣየድልዮን። ሕጂ ከተምህሮ ገለመለ ብዙሕ ኣየድልዮን። ግን እታ ነገር እንታይ ስለ ዘይገበራ ኣይተንከፋን። እቲ ቅድም ዝገብሮ ዝነበረ ወይ ብሃንደበት ይኹን ብቁልዕነቱ ዝገብሮ ዝነበረ፣ ሕጂ ግን እንታይ ክገብሮ ኣይጀመረን፣ ክትንክፎ ኣይጀመረን። ስለዚ ጳውሎስ እንታይ ይብል ኣሎ? ቆልዓ ከለኹ ከም ቆልዓ እንታይ ይገብር ነይረ? እሓስብ ነይረ። ከም ቆልዓ ኸዓ ድርጊተ ይገብር ነይረ፣ ኩሉ ነገር። ሕጂ ግን እንታይ ኮይነ ኣለኹ? ዓቢ ሰብ። ዓቢ ሰብ ዘብህሎ ወይ ዓቢ ዝበሎ ከምቲ ማይክ ዝነገረና እንታይ ስለ ዝኾነ እዩ? እቲ ብቁልዕነቱ ዝገብሮ ዝነበረ ጌጋታት እንታይ ስለ ዝገበሮ እዩ? ዝገደፎ። እስከ ምሳይ በሉ፣ እቲ ጌጋታት ስለ ዝገደፎ። ስለዚ እንታይ ንብሎ? ማቹር ኮይኑ ወይ ከዓ ዓብዩ። እቲ ቅድም ትገብሮ ዝነበርኩም ጌጋ ስቲል ሕጂ እንድሕር ትደጋግምዎ ኮይንኩም፣ እንታይ ማለት እዩ? ኣይዓበናን ማለት እዩ። ብሓጻር፣ ምሽ ዶ? ስብከትና ዋላ ክንዓጽ ንኽእል። ኣይዓበናን ማለት እዩ። ስለዚ ናይ ምዕባይና ሓደ ምልክት ወይ ከዓ ብክርስትና ይኹን ብመንፈሳዊ ኣተዓባብያ ምዕባይና እንታይ ዘይምድጋምና ምልክት እዩ። ጌጋታት ናይ ትማሊ ዘይምድጋምና ምልክት እዩ። ምኽንያት ኣይመስለኩም? ዋላ ሓድሽ ነገር ነምጽእ፣ ሓድሽ ነገር ኣብ ኣእምሮና ንፍጠር፣ ወይም እግዚኣብሔር ሓድሽ ራእይ ዋላ እንተሃበና፣ ናይ ትማሊ ጌጋታትና እንድሕር ሕጂ እውን ንደግሞ ኮይንና፣ ንበጽሓሉ ነገር የብልና። ተረዲኹምኒ? እግዚኣብሔር ዝኾነ ይኹን ሓድሽ ምግላጽ ይሃብካ፣ ወላ ሓድሽ ራእይ፣ ወላ ሓድሽ ነገር ንቤተ ክርስቲያንና ወላ እቲ ንኸደሉ መንገዲ ወላ የርእየና፣ ግን እቲ ናይ ትማሊ ጌጋታት፣ 2012፣ 13፣ 2011 ዝገበርናዮ ጌጋታት፣ ሕጂ እንድሕር ንደግሞ ኮይንና፣ እመኑኒ፣ ካብታ ዘለናያ ኣይንንቀሳቐስን ኢና። ምኽንያቱ እንታይ ይመስለኩም? እንድሕር 2014፣ ኣበይ ነበረ? ትወርድን ትስቀል ከም ባንዴራ ሪኣ። እሺ። ወላ ቢመስ ክትገብሮ። እሺ፣ ችግር የለም። 2014 እግዚኣብሔር ሓድሽ ራእይ ሂብኩም። ንግልኹም፣ ንቤተሰብኩም፣ ንደቅኹም ሓድሽ ትገብርሉ ነገር። ግን 2013 ከዓኒ ጉድለት ኣለና፣ ምሽ? መቸም ሙሉኣት ስለ ዝኾና ኣይኮናን ዘለና። ናይ 2013 ንገብሮ ዝነበርና ድኻምና፣ ጌጋታትና ግን ሒዝናዮ እንድሕር መጺእና፣ ሕጂ እውን እንድሕር ጌርናዮ፣ ተጠቕሲ ጥራሕ በይኑ ኣይሕግዘናን። ስለዚ እንታይ ይብላ ጳውሎስ? ቆልዓ ከሎ ከም ቆልዓ እንታይ ይገብር ነይረ? ድርጊተይ ከም ቆልዓ። ሕጂ ግን ናብ እንታይ መጺአ ኣለኹ? ናብ ሙሉእ ሰብ ወይ ከዓ ምስትውዓል መጺአ ኣለኹ። ኮንፈረንሳት ክንገብር ከለና፣ ዝሓለፈ ኮንፈረንስ ነይርኩም፣ ምሽ? ናይ ቫይናክት ነይርኩም፣ በዚ ዓመት እዚ እውን ተዳልዉ ትኾኑ ብዙሕ ኮንፈረንስ። ግን ከምቲ ኣብ ካልኣይ ጢሞቴዎስ ጳውሎስ ዝዛረብ፣ እዚ መጽሓፍ እዚ ይብል፣ ንጢሞቴዎስ ዝነግሮ ከሎ፣ እዚ መጽሓፍ እዚ ንምንታይ ንምንታይ ይጠቅም ኢልዎ? ንምህናጽ፣ ካልእ ኸ? ንምቕናዕ፣ ካልእ ኸ? ንተግሳጽ። እንታይ ምእንቲ ክንከውን? ምዕባይ ጥራሕ ዘይኮነ፣ ሙሉእ ሰብ። እንደገና ኸኣ ንእግዚኣብሔር እቲ ዝበለና ነገር፣ ኢኩፕ እንታይ ይበሃል? እግዚኣብሔር ንምዕጣቕ። እግዚኣብሔር ነቲ ዝሃበና ነገር ተዓጢቕና ምእንቲ ክንገብሮ እቲ መጽሓፍ ይነግረና። ስለዚ ኮንፈረንስ ንገብር፣ ኣገልገልቲ ንጽውዕ። እንተዘይኮይኑ ግን እግዚኣብሔር ነቲ ዝሃበና ነገር ንኽንኣቱ ግን ናይ ትማሊ ጌጋታትና ሎሚ ክንደግሞ የብልና። ኣሜን ድዩ? ኣሜን። ስለዚ ኣብ ደጊምና እንገብሮ ነገር፣ ሰይጣን ብዙሕ ነገር ኣብ ህይወትና ከም፣ እንታይ ይብሎ ክብሎ፣ ከም ሪሞት ኮንትሮል ወይ ከዓኒ፣ ኣብ ጠበቓ ዓለም፣ ጠበቓ ኣላ ምሽ? ጠበቓ ዓለም እንታይ ይበሃል ኣሎ? ወይ ፊልምታት ሪኢኹም ተኾይንኩም፣ እንታይ ይበሃል? ከምዚ ናይ ላስት ካርተ ወይ ሓደ ነገር ክትስዕርዎ እንድሕር ደሊኹም ኣብ መጨረሻ ሲን ትገብሮ። ኦኬ? ገለ ፋል እንድሕር ኣሎ ወይ ገለ እንድሕር ኣሎ፣ ሕጂ ንሓደ ሰብ፣ ናይ ሓደ ሰብ እንድሕር ሕማቕ ነገር ኣለኩም፣ ነቲ ሰብ ትስዕርዎ ወይ ትኸስዎ ነገር እንድሕር ኣለኩም፣ ኣብ መጨረሻ ተምጽዋ ወይ እንታይ ይበሃል፣ ጌሃይምቫፈ ዓይነት በልዎ ኣሎ። ሕጂ ብዙሕ ነገር ኣብ ጠበቓ ሰይጣን ከዓኒ ኣብ ህይወትና ዘርእየና ከምዚ ቢጫ ዓይነት ካርድ ክህልዎ የብሉ። ኣይተረዳእኩምን? ኦኬ። ክልተ ወዳት እንታይ ገይሮም? ሓደ ግዜ ንሓንቲ ጓል፣ ኣብ ቤተክርስትያን እናገልገሉ ከለዉ ብመንፈስ ዝተታሕዘት ነይራ፣ ሕጂ ጽልዩላ ነይሮም። ኣጋንንቲ ምእንቲ ካብኣ ንኸውጽኡ። ስለዚ ጽልዩላ፣ ጽልዩላ፣ ጽልዩላ። ሕጂ፣ እቶም ኣወዳት፣ እቲ ሓደ ጎይታ ቁሩብ ገይሩ፣ እቲ ሓደ ግን ዝጸንሐ እዩ። ስለዚ ክልቲኦም ኣጆኻ እናበሉ ይጽልዩ። ብየሱስ ክርስቶስ ስም ከምዚ እናበሉ ክጽልዩ ከለዉ፣ ድሓር እቲ ጋንንቲ ክዛረብ ጀሚሩ። መን ኢኻ፣ መዓስ ሒዝካዮ እናበለ ክዛረብ ምስ ጀመረ፣ ድሓር ነቲ ሓደ ወዲ፣ ነቲ ሓድሽ ሪኣቶ እታ ጓል ማለት እዩ። ድምጻ ቀይራ ስለ ትዛረብ ዝነበረት። ሕጂ ናይ ብሓቂ ታሪክ ዝነገረኩም ዘለኹ። ሕጂ ምስ ሪኣቶ፣ ድሓር እንታይ ኢላቶ? የማላቅህ እንዳልመስልህ ኢላቶ ማለት እዩ። ሕጂ እቲ ወዲ ምጽላይ ገዲፉ ጠጠው ኢሉ። ሕጂ እንታይ ኢላቶ? እቲ ኣብ ውሽጣ ትዛረብ ዝነበረ መንፈስ የማላቅህ እንዳልመስልህ፣ በቀደም ዕለት የት እንደነበርክ አውቃለሁ። እዚኣ እታ ብጫ ካርድ ዝብለኩም ዘለኹ። ካብኣ ክንድሕን። ሕጂ እቲ ወዲ ክው ኢሉ ፍርሓት ንፍርሓት። ድሓር እቲ ወዲ ነቲ ሓደ ርእይዎ። ናይ፣ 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 ኣይትስማዓዮ። ኣጋንንቲ ኩሉ ግዜ ናይ ሓሶትን ምውንባል። ወላ ትማሊ ዝገበርካዮ ነገር ኣብ ቅድሚ ኣምላኽ ተደፊእኻ ንስሓ ዝኣተኻሉ ከምጻልካ ይኽእል እዩ። ስለዚ እንታይ ኢሉ? ኣይትስማዓዮ። እዚ ዘወናብድ ናይ መንፈስ ስራሕ እዩ። ስለዚ ሱቕ ኢልካ ጸሊ፣ ሱቕ ኢልካ ናይ የሱስ ክርስቶስ ሽም ጥራይ ጸውዕ። ምኽንያቱ ንኸይወጽእ ሓደ ሓደ ዝስሕበን ካርድታት ኣለዋ። እተን ካርድታት ንሕና ንደግመን ጌጋታትና እየን። ስለዚ እንታይ ኢልዎ? ናይ፣ ናይ ጸሊ፣ ንስኻ ሱቕ ኢልካ ኣይትስምዓዮ ኢሎም ጸልዮም፣ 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 እቲ ሓደ ነቲ ሓደ እንታይ ገይርዎ? ደጊፍዎ። ግን እቲ ንድሕሪት ክሰሓብ ይኽእል እዩ። ጸሎቱ ጠጠው ክብል ይኽእል እዩ። ምኽንያቱ ትማሊ ኣበይ ከም ዝነበረ ወይ ትማሊ እንታይ ከም ዝገበረ፣ እንታይ ስለ ዝገብር እዩ ማለት እዩ። ስለ ዝፈልጥ፣ ምሳይ ዲኹም? ስለዚ እንታይ ክብለኩም ደልየ፣ እቲ ትማሊ ዝገበርናዮ ነገር ሎሚ ክንደግሞ የብልናን። ኣሜን ድዩ? ኣሜን። ንኣጋንንቲ ወይ ከዓኒ ንሰይጣን እንታይ ክንህቦም የብልናን። እንታይ ዝበሎ ክንበልዎ? ስልጣን ወይ ከዓኒ ኣብ ልዕሊና ስኒ መንገዲ ክንህቦም የብልናን። ሓደ መዓልቲ ክልተ ወዳት ከምዚ ሕጂ ስለ ዝመጻኒ ዝነበሩ፣ ክልተ ወዳት ንሓንቲ ጓል ጽልዩላ ነይሮም፣ ኣጋንንቲ ምእንቲ ከውጽኡ። ደሓር ለይቲ ሙሉእ ተበሉ፣ ተበሉ፣ ተበሉ ደኺምዎም። እናተበራበሩ፣ ደሓር ቁሩብ የዕርፉ፣ ደሓር ከዓ ሓንሳብ ሓንሳብ መቸም ያው እግዚኣብሔር እንድሕር ዘይሓጊዝካ ኣሸጋሪ። ሕጂ ለይቲ ሙሉእ ከምኡ ኢሎም ምስ ሓደሩ፣ ደሓር ክነግህ ጀሚሩ፣ ሰዓት 5፣ 5:30 ገለ ምስ ኮነ ደኺምዎም፣ ክልቲኦም ደኺሞም። ደሓር እታ ጓል ኢላ፣ "ደከማችኋል? ኮላ ገዝቼላችሁ እመጣለሁ" ብላ። ናይ ብሓቂ ታሪክ እኮ። ምኽንያቱ ምውጻእ ኣብይዎም። ተበሉ፣ ተበሉ፣ ተበሉ። ስለዚ እንታይ ክብለኩም ደልየ፣ ጌጋታት ኣብ ህይወትና፣ ጌጋ፣ እስኪ ጌጋ የብለይን ዝብል ሰብ ኣሎ ድዩ ማእኸልና? የለን? የለን። ድሕር ኣለኻ፣ ድሓር ክንጽሊ ኢና መቸም። ኩላትና ጌጋታት ኣለና። ኣምላኽ ክመርጸና ከሎ እውን ጌጋ ስለ ዘይብልና ኣይኮነን መሪጽና። ስለ ዝመረጸና እውን እኮ ንድሕሪ ሕጂ ጌጋ ኣይገብሩን እዮም ኢሉ ኣይመረጸናን። ሓቀይ ድየ ወይስ ተጋግየ? ኣምላኽ ክመርጸና ከሎ ጌጋ ከም ንገብር ፈልጥ እዩ። ግን ጸግኡ እናሃበ እሞ ከዓኒ ናብቲ ናይ ክርስቶስ ምሳሌ እናቐረብና ምእንቲ ክንከይድ ዕለት ዕለት ነቲ ዝልወጥ ሓድሽ ሰብ እንታይ እናገበርናዮ? እናበሰልናዮ። ናብቲ ብክርስቶስ ዝተራእናዮ ናብኡ ከም ዝብሎ ጳውሎስ እናጸረና፣ እናተዓረና፣ እንታይ፣ ናብ ክርስቶስ እናመሰልና ምእንቲ ክንከይድ እዩ መሪጽና እምበረ ጌጋ ስለ ዘይንገብር ወይ ስለ ዘይብልና ኣይኮነን። ኣሜን ድዩ? ስለዚ እንታይ ክብለኩም ደልየ፣ ኩሉ ግዜ ኣብ ህይወትና እቲ ንገብሮ ጌጋታት ወይ ከዓኒ ክልተ ዓይነት ጌጋ ኣሎ። እቲ ሓደ ጌጋ እንታይ ዓይነት ጌጋ ወይ ከዓኒ ኣብ ህይወትና ዝመጽእ ንሰብ ጌጋ ዝመስል ብኣምላኽ ግን ፍቓድ ኣምላኽ ዘለዎ ጌጋ ኣሎ። ረዲኹም? ንሰብ ጌጋ ይመስል፣ ብኣምላኽ ግን ናይ ሳምሶም ታሪክ ትፈልጡ ኢኹም። ሳምሶም ካብቲ ሰፈሩ ወፂኡ ንሓንቲ መን ፈትዩ ይብል መጽሓፍ ቅዱስ? ፍልስጤማዊት ፈትዩ። ስለዚ ነብኡ ኢልዎ እንታይ ኢልዎ? ኣነ ነዛ ጓል ፈትያ ኣለኹ፣ ባህ ኢላትኒ ኣላ። ስለዚ ንዓ እንታይ ክገብራ ኢልዎ? ክምርዓዋ ኢልዎ። ኣቦኡ ኸ እንታይ ኢልዎ? እንዴ፣ ዘይተገዝረት ፍልስጤማዊ ካብ ትምርዖ ኣባና የለዋን ዲና ማለት እዩ። ኣብ እስራኤል ሲ ኣብ ኣይሁድ እንታይ ኣዋልድ ጠፊኤን ድየን ኢልዎ። ስለዚ እሱ ግን ንዓይ ናይ ግድነት ክምርዓዋ ኣለኒ ኢሉ ልቡ ኣብኣ እንታይ ገይሩ? ኣብኣ ኣድሂቡ። እንታይ ይብል መጽሓፍ ቅዱስ? ኣቦኡን ኣዲኡን እቲ ነገር እቲ ኣይተረድኦምን ነይሩ። ግን ብድሕሪ ኩሉ መን ነይርዎ? እግዚኣብሔር ነይርዎ። እንታይ ስለ ዝደለየ ይብል መጽሓፍ ቅዱስ? ነገር ስለ ዝደለዮም ንፍልስጤም። ስለዚ በቲ መንገዲ እቲ ንሰብ እንታይ ይመስል? ሳምሶም እንታይ ስለ ዝኾነ? ዝተጋግየ ኣይመስልን? ኩላትና ንሳምሶም እንታይ ምገበርናዮ? ተጋግዩ። ካብ ፍልስጤም ክምርዖ ስለ ዝደለየ ወይ ከዓ ሓሊፉ ጓል ስለ ዝደለየ ዘይኮነ። ዘይተገዝረት ወይ ከዓ ካብ ናቱ ዘይኮነ ስለ ዝደለየ ንኹሉ ህዝቢ እስራኤል ሳምሶን እንታይ ገይሩ እዩ? ተጋግዩ። ግን ብፍቕዲ ኣምላኽ ክንሪኦ ከለና ተጋግዩ። ኣምላኽ ስለ ዝፈቐደ፣ ኣብ ልቡ ስለ ዝደረኾ ኣምላኽ እዩ እቲ ነገራት ትገብሮ ዘሎ። ኣብ ካልኣይ ኣብ ትንቢተ ሆሴዕ ካብ ዝገርመኒ መፅሓፍ እንታይ ይብል? እግዚኣብሔር ንሆሴዕ እንታይ ኢልዎ? እስራኤል ንዓይ ስለ ዝኸሓደትኒ፣ ንዓይ ገዲፋ ንኣማልኽቲ እንታይ ስለ ዝገበረት? ልባ ስለ ዝኸፈተት፣ ንዕኦም ከተምልኽ ስለ ዝደለየ፣ ንዕኦም ከረድኦም ስለ ዝደለየ ንሆሴዕ እንታይ ኢልዎ? ኪድ እሞ፣ ነታ ኣመንዝራ እንታይ ግበር? ተመርዓዋ። ኣሽንኳይ ንምምርዓው እንታይ ግበር ከዓ ኸዋ? ውለድ ከዓ ኸዋ። እዚ ኸዓ ኣብ ሰብ እንታይ የርኢ? ጉድ። ካብ እግዚኣብሔር ዘይመስል፣ ግን እቲ ድሕሪ እቲ ኩነታት መን ኣሎ? እግዚኣብሔር። ኣነ እዚ ጌጋ እዚ ዘይኮንኩ ዝዛረብ ዘለኹ ሎሚ ንሰብ ይምሰል ኣይምሰል፣ ንእግዚኣብሔር፣ ብእግዚኣብሔር ፍቓድ ክንሪኦ ከለና ግን ጌጋ ዝኾነ ካብ ፍቓዱ ዝወፀ ነገራት ኣብ ህይወትና ግን ክኸውን የብሉን እየ ዝዛረብ ዘለኹ ሎሚ። ኣሜን ድዩ? ኣሜን። ኣብ ዮሃንስ 8 ኩላትና ኸይና ነውፅኣዮ። ዮሃንስ ምዕራፍ 8 እንታይ ይብል? ኢየሱስ ናብ ደብረ ዘይት ኸደ፣ ምድሪ ምስ ወግሐ ኸዓ ኣንጊሑ ከም ብሓድሽ ናብ ቤተ መቕደስ መጸ። ብዘሎ ህዝቢ እውን ናብኡ ተኣከበ፣ ተቐሚጡ ድማ ይምህሮም ነበረ። መምህራን ሕግን ፈሪሳውያን ድማ ክትዝሙ ዝተታሕዘ ሰበይቲ ናብኡ ኣምጺኦም ኣብ ማእከል ደው ኣበልዋ። መምህር፣ እዛ ሰበይቲ እዚኣ ክትዝሙ ከላ ተታሒዛ። ከምዚኣ ዝበለት ከኣ ብዳርባ እምኒ ክትመውት ሙሴ ብሕጊ ኣዚዙና ኣሎ። ንስኻ ብዛዕባ እንታይ ትብል? ኢሎም ንመን ሓትዎ ኣለዉ? ንየሱስ ሓትዎ ኣለዉ። ኦኬ። ኣብ ቅድሚ ዓይኒ ሰብ እዚኦም ሰባት እዚኦም ዲሃም ኸሽት እንታይ ክገብርዋ? ክቐትልዋ። ከምቲ ናይ ሙሴ ሕጊ ዝኣዘዘና እዚኣ ሰበይቲ እዚኣ እንታይ ክትገብር ተረኺባ ኣላ? ከተመንዝር ተረኺባ ኣላ። ስለዚ እንታይ ክትኸውን ይግባኣ እዩ? ክትመውት ይግባኣ እዩ። እስኻ እንታይ ትብል? እብልዎ ኣለዉ ንየሱስ። ሕጂ ራእይዎ የሱስ። የሱስ እንታይ ይብል ኣብኡ? ድኒ ዶ ክጽሕፍ ጀሚሩ ይብል፣ ድሓረይ እንታይ ይብል? ኩሎም እቶም፣ እቲ ሓጢኣት ዘይብሉ ሰብ እንታይ ይግበራ ኢልዎ? ይጀምር። እቲ ጌጋ ዘይብሉ፣ ኣነስ ንጹሕ እየ ዝብል ሰብ ነዛ ሰበይቲ እዚኣ እንታይ ይግበራ? ይቕተላ ወይ ከዓ ይጀምር እምኒ ናብ ክድርቢ ማለት እዩ። እንታይ ይብል ሽዑ? ሽዑ ክጽሕፍ ጀሚሩ ይብል። ሓደ ብሓደ ካብቶም ዓበይቲ ጀሚሩ ስጋብ ንእሽተይ እንታይ ገበሩ ይብል? ከዱ። ኢየሱስ ድሓር ምስ ረኣያ እንታይ ኢልዋ? እቶም ከሰስትኺ ኣበይ ኣለዉ? እሳ እንታይ ኢላቶ? ወላ ሓደ የለን። ኢየሱስ እንታይ ኢልዋ? ነንብባ እሳ። ኣብ መጨረሻ 11፣ ንሳ ኸዓ ሓደ እኳ የልቦን ጎይታይ በለቶ። ኢየሱስ ድማ ኣነ እውን ኣይፈርደክን እየ፣ ኪዲ እሞ፣ ደጊም ግን ኣይትበድሊ። ደጊም ግን ጌጋኺ ኣይትግበሪ። ኢየሱስ እንታይ ይብል ኣሎ ኣብዚ? ኣነ እውን እንታይ ይገብረክን እየ? ኣይፈርደክን እየ። ግን በቲ ዘለኪ ነገር ወይ ከዓኒ ነፃ ክትኸውን ኣብ ቅድሚ ኢየሱስ ኣምፂኦም ስለ ዝደርበይዋ፣ ወላ ሓደ ነታ ሰበይቲ ኣሽንኳይ ዝሙት፣ ዝሙቱን በይና ኣይፈጸመቶ ምሽ? ግን ወላ ሓደ ሰብ እንታይ ክኸውን ኣይደለየን። እሳ ጥራሓ ጌጋ፣ እሳ ጥራሓ እንታይ ጌራ? ተጋግያ ዘላ ኢሎም ናብ ክርስቶስ ኣምፅዋ ይብል። ኣብ ቅድሚ ክርስቶስ ግን ኩሎም እንታይ ገይሮም? ተጋግዮም እዮም። ሓቂ? ምኽንያቱ ጌጋ ዘይብሉ ኣብ ቅድሚ ክርስቶስ ኣምፂኻ ንሓደ ሓውኻ ወይ ንሓደ ሓፍትኻ ኣብ ቅድሚ ክርስቶስ ኣምፂኻ እሱ እዩ ተጋግዩ ክትብል ኣይትኽእልን ኢኻ። ኩሎም እንታይ ገይሮም መፅሓፍ ቅዱስ? ሓጢኦም እዮም። ክብሪ እግዚኣብሔር ከዓ። ስለዚ እንታይ ኢልዎም ኢየሱስ? ኣብ ቅድሚ ዓይነይ ኩላትኩም እንታይ ኢኹም? ሓጥኣን ኢኹም። ጌጋ ዝገበርኩም እዩ። እሳ ጥራሕ ኣይኮነትን። ድሕሪ ንሳ ክትመውት ኣለዋ፣ ኣብ ቅድሚ እግዚኣብሔር ኩሎም እንታይ ክኾኑ ኣለዎም? ክሞቱ ኣለዎም። ስለዚ እንታይ ይብል ኣሎ ክርስቶስ ኣብዚ? ንዓ ከምኡ ኢሉ ምስ ፀሓፈ ጌጋ ዘይብሉ ሓጢኣት ዘይገበረ መጀመርታ ናብኣ እንታይ ይግበር? ይኽሰስ ወይ እምኒ ይደርቢ። ሽዑ እንታይ ይብል ኣሎ? ንዓ ዝበላ ቃል ግን ንልበይ ትንክፍ። እንታይ ይብል ኣሎ? ንዓ እንታይ ኢልዋ? ኣነ እውን እንታይ ይገብረክን? ኩሉ ግዜ እግዚኣብሔር ኢየሱስ መሓሪ። ኣነ እውን እንታይ ክፈርዳ ኣይግብኦን ድዩ? ይግብኦ እምበር። ግን ካልኣይ ዕድል ይህብ ኣሎ ንዓ። ኣነ እውን እንታይ ይገብረክን እየ? ናባይ መፂእ ከለኺ ብፍርሓት ይኹን ጎይቶም ስለ ዘምፁኺ፣ ሕጂ እቲ ዝገበርክዮ ነገር ሕማቕ ምዃኑ ተረዲእክ ኣሎ። ድሕሪ ሕጂ እውን ኣነ እንታይ ይገብረክን? ኣይፈርደክን እየ። ግን ሓደ ነገር ግን ካብዚ ኩሉ ነገር ሓደ ነገር ግን ክትሕሉ ይጥንቅቕ ኣሎ። እንታይ ኢላ ኣሎ? ደጊም ግን ኣይትድገሚ። ደጊም ግን ጌጋኺ ኣይትድገሚ። እቲ ትማሊ ትገብርዮ ዝነበርኪ ጌጋ ኣብ ቅድሚ ሰብን ኣብ ቅድሚ ኣምላኽን ክኸሰኪ ዝኽእል ጌጋታት ድሕሪ ሕጂ ደጊምኪ ኣይትግበርዮ። ስለዚ እንታይ በል፣ ካብ ናይ ቁልዕነት ህይወት ወፂእኺ ዘስተውዕል ወይ ከዓኒ ከምቲ ሓዊ ዝበልኩኹም እዚ ነገር እዚ ናብ ሲኦል ከውርደኪ ከም ዝኽእል ፈሊጥኪ ድሕሪ ሕጂ ግን እንታይ ደጊምኪ ኣይትግበርዮ። ኣሜን። ኣሜን። ስለዚ ኢየሱስ ክሊር ዝኾነ መልእኽቲ ደጊምኪ እንታይ ኣይትግበሪ? ኣይትድገሚ። ምኽንያቱ ኣብ ገላትያ 6 እንታይ ይብለና? ኣይትጠበሩ፣ እግዚኣብሔር እንታይ ይኸውን እዩ? ኣይዕሾን። ፈልጣ እንታይ ኩላትኩም? ኣይትጠበሩ፣ እግዚኣብሔር እንታይ ይኸውን? ኣይዕሾን። ኣነ ንጹሕ መሲለ፣ ኣነ ጽቡቕ መሲለ ንሓወይ ጥራሕ ወይ ከዓ ዝደግም ሓጢኣቱ ክገብሮ ኣይክእልን እየ። ኩላትና ኣብ ቅድሚ እግዚኣብሔር እንታይ ኢና? ሓጢኣተኛታት ኢና። ዳስቬግን ከዓኒ ናይ ምሕረት እግዚኣብሔር ዘድልየና። ኣሜን ድዩ? ካልኣይ ምሳሌ ክነግረኩም ዝደሊ ናይ ኢያሱ እዩ። ኢያሱ፣ መጽሓፍ ኢያሱ ከም ትፈልጥዎ ኣብ ኢያሱ ኣብ መን ይዓብዩ? ኣብ ስር ሙሴ ይዓብዩ። ኩሉ ግዜ ኣብ ታቦት እግዚኣብሔር ዘይፍለ ዝነበረ ሰብ እዩ። ኢያሱ ብጣዕሚ እቲ ልክዕ ዝኾነ ጽውዒት ሒዙ፣ እግዚኣብሔር ከዓኒ ንሙሴ ተዛረቦ፣ "ድሕሬኻ ንዝመጽእ ንመን ሃቦ?" ንኢያሱ ሃቦ ኢሉ እግዚኣብሔር ዝመረጾ ሰብ እዩ። ግን ኣብ መጽሓፍ ኢያሱ ክተንብቡ ከለኹም ብዙሕ ግዜ ንኢያሱ እንታይ ይብሎ? "ኣይትፍራሕ፣ እንታይ ከ ኣይትኹን፣ ኣይትጨነቕ፣ ኣነ ንዓኻ መሪጸካ ጥራይ፣ ከምቲ ምስ ሙሴ ዝነበርኩዎ ምሳኻ እውን ክኸውን እየ" ኢሉ ብዙሕ ግዜ ከተባብዖ ንርኢ ኣብ መጽሓፉ። ግን ካብ ዝገርመኩም ነገር ኢያሱ ንኢያሪኮ ቅድሚ ምኻዶም እንታይ ተራእይዎ ይብል? ኣብ መንገዲ ሓደ መልኣኽ ተራእይዎ፣ ሴፍ ዝሓዘ ምሽ? ሽዑ እንታይ ኢልዎ ኢያሱ ንዕኡ? እ? ምሳና ዲኻ ወይ ምስቶም ጸላእቲ? እቲ መልኣኽ እንታይ ኢልዎ? እስኪ ንዛ ምሳኹም ኣይኮንኩን፣ ጸላእትኻ ኣይኮንኩን። ኣነ ካብ እግዚኣብሔር ዝተላእኩ። ሓለቓ እግዚኣብሔር። ኣነ፣ ሓለቓ ኣምላኽ ዝኾንኩ እየ። ካባኻ ይኾንኩ? እዋ፣ እዋ። ካብ እዚኣ ብጣዕሚ እያ ኣነ ደስ ትብለኒ። ብዙሕ ግዜ እንታይ ኢና ንደሊ ንሕና? ኤፍሬም ምሳይ ክትኸውን፣ እያ። ኤማ፣ ማይክ ምሳይ። ምሽ ኣለካ? ከምኡ ኣይንደልን ኢና። ወይስ ናተይ ኣላ ሽግር? ናተይ ድያ? ናይ በይነይ ድያ? ኩሉ ሰብ፣ ሰባት ምስኡ ክኾኑ፣ ሕጂ ኣብዚ ተኣኪብና ኩላትና ሓደ በይና ኣብ ተኸለ። ኣየሕዝነካን? ንዓባ ናባና ገለ ኩሉ ብሓንሳብ ክንከውን፣ ኩሉ ናተይ ወይ ከዓ ፈተውተይ ክንከውን ንደሊ ኢና። ኢያሱ እንታይ ይብሎ ኣሎ? ወይ ምሳና ኢኻ ወይ ምስኦም ኢኻ። ሓደ ካብ ፍለ። መልኣኽ እግዚኣብሔር ግን እንታይ ኢልዎ? ምሳኻ እውን ኣይኮንኩን። ኣብ ሰብ ኣምላኽ ኣይእመንን። ኢየሱስ ኣብ ሰብ ተኣሚኑ ኣይፈልጥን። እንታይ ይብል መጽሓፍ ቅዱስ ከማን? ስለ ዘይኣምኖም ዝነበረ ስኒ ልባቶም ስለ ዝፈልጥ ዝነበረ ይብል ኢየሱስ። ኣይኣምኑን። ልባቶም ስለ ዝፈልጥ ኣብ ሰብ ተወኪሉ፣ ንሕና ኢና ከማን ኣብ መን ክንውከል ዘለና? መጽሓፍ ቅዱስ ከማን እንታይ ይብል? ኣብ ሰብ ዝተወከለ እንታይ ይኹን? ኣብ ሰብ ዝተወከለ እንታይ ይኹን? ርጉም ይኹን። እዚ መልኣኽ እንታይ ኢሉ? ምሳኻ እውን ኣይኮንኩን፣ ምስኦም እውን ኣይኮንኩን። ግን ዓላማ ኣለኒ። ከመይ ጌርካ ንኢያሪኮ ከም ተፍርሳ እንታይ ይነግሮ ኣሎ? ኣምላኽ ብጣዕሚ ዝገርመኒ ኣብ ናይ ኢያሱ፣ ኢያሱ ወታደር ስለ ዝነበረ፣ ንኢያሱ ስትራቴጂካል ዝኾነ እንታይ ይበሃል ትግርኛ? ቅዲ ሑጻ። ይገርም። እ? መምርሒ ቅዲ ሑጻ። እ? ቅዲ ሑጻ ወይ ድማ ቅዲ ሑጻ። ማስተር ፕላን። ኣነ ኩሉ ግዜ ተማሃርኩ ዝኸይድ። እዚኣ እምበር ጽቡቕ። ቅዲ ሑጻ? ትግርኛ ቅዲ ሑጻ ይበሃል ወይ ድማ ማስተር ፕላን። ማስተር ፕላን። እታ ትግርኛ እንታይ? ቅዲ ሑጻ። ያ፣ ወይ ድማ ሚሊታሪ ጂኦግራፊ ይበሃል። ኣይ፣ ትግርኛ ጽቡቕ። ቅዲ ሑጻ። ንኢያሱ እንታይ ይህቦ ኣሎ? መልኣኽ እግዚኣብሔር መጺኡ ቅዲ ሑጻ። ብኣኻ ተኣምር ኣሎ። ስለዚ ንኢያሱ መጺኡ ከመይ ገይሩ ኢያሪኮ ከም ዘፍርሶ መን ይነግሮ ኣሎ? እቲ መልኣኽ መጺኡ። እግዚኣብሔር ንኢያሱ ልክዕ ከመይ ከም ዝገብር፣ ኣበይ ከም ዝገብር፣ መዓስ፣ ኣየናይ ከም ዝገብር ኩሉ መን ይነግሮ ኣሎ ንኢያሱ? እግዚኣብሔር ይነግሮ ኣሎ። ንኢያሪኮ ከይዶም ከኣኒ ከመይ ገይሮም ከም ዘፍረስዎ ከዓ ኩላትና ኣንቢብና ኢና። እቲ ሽግር ግን መዓስ መጺኡ? ድሕሪ ኢያሪኮ። ኣነ ዝብለኩም ዘለኹ ሕጂ እቲ ሽግር ድሕሪ ኢያሪኮ ኢያሱ እንታይ ኢሉ? ሰለይቲ ኣምጺኡ፣ ኪዱ ንመን ሰልይዋ ኢልዎም ድሕሪ ኢያሪኮ። እንታይ ትበሃል እታ ዓዲ? እ? እንታይ ትበሃል? ንጋይ። ናይ? ንዓይ። ዓይ። ንዓይ ትበሃል ዓዲ ኢያሱ እንታይ ገይሩ ብድሕሪኡ? ሕጂ ኩሎም ስዒሮም ናይ ተኣሽሙ እንታይ ትበሃል? እቲ ናቶም ጭርሖ ወይ ከዓ ዜና ኣብ ኩሉ ነገስታት በጺሑ። እግዚኣብሔር ሲ፣ ኣምላኽ እስራኤል ንህዝቡ እንታይ እናገበረ? ያሪኮ ናፍረሰ፣ ካብ ግብፂ ከመይ፣ ሕጂ ሕሰቦ፣ እዞም ኩሎም እቲ ናቶም መሬት ሒዞሞ ዘለዎስ ከመይ ከም ዝስምዖም ልቦም ሕሰቡ። ምኽንያቱ እቲ ኩሉ መሬት ንመን ሂብዎ እግዚኣብሔር? ንእስራኤል። ንእስራኤል ሂብዎ እዩ። ኣብቲ መሬት ናይ እስራኤል ካብ መን ኣለዉ? እቶም ነገስታት ኣለዉ። ኣሞራውያን ይኹኑ እቶም ካልኦት፣ እቶም ካልኦት። ስለዚ ድሕሪ ያሪኮ ግን ሰለይቲ ምስ ሰደደ ናብ ኣይ ከይዶም ምስ ረኣዩ ንያሱ እንታይ ኢሎሞ ንገሩኒ እስኪ? ውሑዳት እዮም። እ? ውሑዳት እዮም። ወፃና ይሓይሽ፣ ውሑዳት ከይዶም ተጥቅዕዋ ይበልፅ። እኮ እንታይ ኢሎሞ? ውሑዳት እዮም። ነቲ ኩሉ ህዝቢ ስኒ ኣይተጨንቁ። ስለዚስ ደሓን ነዚኦም ሲ 3000 ሰባት ጀጋኑ ለኣኹ እሞ እዚኣስ ደሓን ንእሽቶ እያ ኢሎም እንታይ ገይሮም? ነጊሮም ንእያሱ። እያሱ ከዓኒ ኦኬ ኢሉ ሰሚዑ ናቶም። ሕጂ ናይ መን ክሰምዕ ነይርዎ? ንገሩኒ። ናይ እግዚኣብሔር ስትራቴጂ እንታይ እዩ ሑፃ? እታ ቀንዲ ሑፃ ናይ እግዚኣብሔር የላን። ሕጂ ናይ ባዕሎም ከውፅኡ ጀሚሮም። ንእሽተይ ስለ ዝኾነ፣ ኢያሪኮ ዓቢ ነይራ፣ እዚኣስ ደሓን ኢሎም ናቶም ቅድሚ ሑፃ። ሕጂ እንታይ 3000 እንተኸዱ ይኣክል እዩ፣ እዚኦም ሲ ደሓን እዮም በለ። ኣብኡ ምስ ከዱ ግን ኣካን ዝተባህለ ኣብ እስራኤል እንታይ ገይሩ ነይሩ መጽሓፍ ቅዱስ? ሓጢኣት ገይሩ ነይሩ። ካብቲ እግዚኣብሔር ሓራም ኣይትተንክፉ ዝበሎ ንቤቱ እንታይ ገይሩ ነይሩ? ወሲዱ። ሕጂ ክንርእይዋ እዚኣ። ኣብኡ ምስ ከዱ እስራኤል ንኣይ ክሃርሙ ኢሎም ምስ ከዱ፣ ክዋግኡ ኢሎም ምስ ከዱ፣ እቲኦም ኣጓዮም። ካብ እስራኤል ከኣ ንክንደይ ሞይቶም ኢለና መጽሓፍ ቅዱስ? 36 ሰባት ሞይቶም። ሕጂ ሕሰብዎ፣ እስራኤል እዚ ኩሉ ክመጹ ከለዉ ዜና ዝተዘርበ ኣሎ። እግዚኣብሔር ሓጊዝዎም። በቃ ልባትና እንታይ ኮይኑ እያ ኢላቶም እታ ኣብ ያሪኮ ዝነበረት? እ? ማኺኹ። ካብ ዝገርመኩም እዞም 36 ሰብ ምስ ሞቱ ራእይ ዘለዎም፣ ጸጋ ዘለዎም፣ ጀጋኑ ዝተባህሉ ናይ እስራኤል 36 ሰብ ምስ ሞቱ ሃዲሞም ምስ መጹ እንታይ ኢሎሞም? እንታይ እስራኤል ኩሉ ሰንቢዱ። ኩሉ ሰንቢዱ። ሽዑ እንታይ መጽሓፍ ቅዱስ ልቦም ከም ማይ ቀለጠ። ናይ ጸላእቶም ኣይኮነን፣ ናይ መን ልቢ? ናይ እስራኤል። ስለዚ ኣብ ቅድሚ እግዚኣብሔር እያሱ ተደፍአ ይብለና መጽሓፍ ቅዱስ። ሙሉእ መዓልቲ ጸሎት ይመስል ምሽ? እ? እግዚኣብሔር ግን እንታይ ኢልዎ? መን ተደፋእ ኢሉካ? ኢሉካ። ካብ መጀመርታ እውን ምኽረይ ኣይሰማዕኻን፣ ኣይሓተትካን። ስለዚ እንታይ ኢልዎ? ተስእ፣ ኣብ ህዝብኻ ማእኸል ሓጢኣት ኣሎ፣ ሕርሚ ኣሎ። ስለዚ ንዕኡ እንታይ ክገብረልካ መጀመርታ? እቲ ጌጋ፣ እቲ ዝድገም ዘሎ ንዓይ ዘይምስማዕኹም ጌጋ፣ ሕጂ እውን እንታይ ይኾን ኣሎ? ኣቦታትካ እውን ኣብ ምድረ በዳ ንዓይ እንታይ ይገበሩ? ሕጂ እውን መን ይደግሞ ኣሎ? እያሱ ደግሞ ኣሎ። ንሙሴ ዘሸገርዎ ሰባት፣ ንኣምላኾም ዘይሰምዑ ሰባት፣ ሕጂ ብእያሱ እውን እንታይ ይብለሉ? ሕጂ ተስእ፣ እቲ ከተጽርዮ ዘለካ ኣብ ህዝብኻ ዘሎ ጌጋ ክትጽሪ ዘለዎ ነገር ከተጽርዮ ኣለካ። ፖይንት ረእዩ ሕጂ። ከመይ ገይሩ ከም ዘጽርዮ እውን መን ነጊርዎ ሕጂ? እግዚኣብሔር። ኣይገርምን? ምግላጽ ጥራሕ ሂቡ፣ ሓጢኣት ኣሎ ኣብ መንጎኹም ኢሉ ባዕልኹም ኣጽርይዎ እውን ኣይብሎን። ከመይ ገይሮም ከም ዘጽርይዎ እግዚኣብሔር መን ከም ምዃኑ ኣይፈልጥን እዩ። ኣካን ምባሉ ኣይስእንን እዩ እግዚኣብሔር። እ? ይፈልጦ እዩ። ምበሎ። ኣብ ኣካን ገዛ ኣካን፣ ከምዚ ከምዚ ኣሎ፣ ከምዚ ከምዚ ኣሎ፣ ኣጥፍኣዮ ምበሎ ነይሩ። ግን እንታይ ኢልዎ? ንኹሎም ኣክቦ። ካብ ነገድ ነገድ፣ ካብቲ ከምኡ እናበለ ኣብ መን ክበጽሕ ኢልዎ? ኣብቲ ዝወሰደ ሰብ። እግዚኣብሔር እናፈለየ፣ እናፈለየ፣ every steps፣ ዝኾነ ይኹን ነገር እግዚኣብሔር እናነገሩ ንኢያሱ ኣምጺእዎ። ኣብ ድሕሪኡ ኣካን ምስ ተረኽበ፣ ኣብ ኣካን ዘሎ ነገር ተኣሽሙ ምስ ገበረ፣ ኢያሱ ናብ ሕጂ እግዚኣብሔር ንኢያሱ ነጊርዎ። ከመይ ገይሩ ንኣይ ከም ዝሃርማ። እታ ቅድም ብናይ መን ምኽሪ እዮም ከይዶም? ብናይ ባዕሎም። ሕጂ ግን እግዚኣብሔር ሰሚዖም ከመይ ገይሮም 30,000 ሰባት ሒዝካ ኪድ ኢልዎ። ሕጂ ቅድም መን እያ ክንደይ ነይራ? 3,000። ሕጂ ግን 30,000 ሰባት ኬድካ ሒዝካ ብድሕሪ እታ ከተማ እንታይ ግበር? ኣቐምጦም። ንስኻ ከኣ ናብኦም ኪድ እሞ ልክዕ ምስ መጹ እንታይ ግበር? ህደም። ከምቲ ናይ ብቐዳማይ መጺኦም ሃዲሞም ኢሎም ከኣ ድሕሬኻ እንታይ ክገብሩ እዮም? ክጎዩ እዮም። ንሶም ምስ ጎየዩ ከኣ እቲኦም ብድሕሪት መጺኦም ነታ ከተማ እንታይ ይግበርዋ? እዚ ኩሉ መን ነጊርዎም? እግዚኣብሔር። ኣብ መን ስለ ዝተወከለ? ኣብ እግዚኣብሔር። ሰለይቲ ስለ ዝለኣኸ ነቲ ኣብኡ ዝነበረ ወይ ከኣኒ ሰባት ወይ ከኣ ሓይሊ ክፈልጡ ግን ኣይክእሉን እዮም። ሰብ ኩሉ ግዜ እንታይ? በግረንስ። ሰልዮም ባዕሎም። እቲ ናቱ ሓይሊ ከውጽኦ እውን ኣይከኣልን። ሕጂ እንታይ ኢልዎ? 30,000። ደሓር እንታይ ገይሮም? ነታ ከተማ ኣቃጺሎም ምስ ሓዝዋ፣ እግዚኣብሔር ካብ ዝገርመኩም ነገር እንታይ ኢልዎም? ኣብኣ ምስ ከድኩም ነታ ከተማ፣ ነቶም ሰባት ኣብኡ ዘለዉ ኩሎም ምስ ቀተልኩም፣ እቲ ናቶም ንብረት ንዓኹም ውሰድዎ። ካብ ዝገርመኩም፣ ኣካን ቁሩብ እታ ዝጽበ ነይሩ። ቁሩብ እታ ዝጽበ ነይሩ። ካብ ኢያሪኮ ሓሊፉ ኣብ ዓይ ዝበለጸ ምረኸበ ነይሩ። ግን ሕሰቦ፣ እዚ ኩሉ መንገዲ መጺኡ፣ ኢያሪኮ እቲ ሸውዓተ ዘይሩ፣ ሰው እናዘመረ፣ ድሓር ኣብ ኢያሪኮ እዚ ኩሉ ነገር እናተገብረ፣ እቲ እግዚኣብሔር ዘይበሎ ነገር ወሲዱ፣ እታ እግዚኣብሔር ዝሓሰበሎም ግን መዓስ እያ ነይራ? ድሕሪያ ዘላ ከተማ። ካብ ዓይ። እግዚኣብሔር እንታይ ኢሎም ሽዑ? እዚ ኩሉ ምስ ገበርኩም፣ እቲ ናቶም ንብረት ንዓኹም ክትወስድዎ ኢኹም። ኣብ ዓይ እንታይ ይብል መጽሓፍ ቅዱስ? ኩሎም ምስ ቀተልዎም፣ ሰብኣይን ሰበይትን 12,000 ሞይቶም። 12,000 ኣብ ውሽጢ ነይሮም። ግን ክንደይ ለኣኽ ኢልዎ? 3,000 ለኣኽ። ኣብ ምኽኣልዎ በይኖም ብሓይሎም ኣይምኽኣልዎም። እግዚኣብሔር ምስኦም ስለ ዝነበረ እዩ። ስለዚ እንታይ ክብለኩም ደልየ? እግዚኣብሔር እቲ ንገብሮ ጌጋታት ኣብ መንጎ መንጎ ኣብ ህይወትና ዝሓለፈ ዝገበርናዮ ጌጋ ንኸይንደግም ኩሉ ግዜ ኣብ መን ክንውከል ኣለና? ኣብ እግዚኣብሔር። እንታይ ክብለኩም ደልየ? ወላ ይዕበ ወላ ይንኣስ ኩሉ ግዜ ኣብ መን ክንውከል ኣለና? ኣብ እግዚኣብሔር። እንድሕር እቲ ንኣሽቱ ንኣሽቱ እዚኣስ ደሓን እያ፣ እዚኣስ ደሓን እያ ንብሎ ኮይና ኩሉ ግዜ ጌጋታትና ናይ 2013 ሕጂ እውን ክንደግሞ ንኽእል ኢና። ንእሽተይ ዝበሃል የለ፣ ዓቢ ዝበሃል። ንኢያሪኮ እውን ናይ እግዚኣብሔር ምኽሪ ኣድልይዎም እዩ፣ ናይ እግዚኣብሔር ሓይሊ ኣድልይዎም እዩ። ብሓይሎም ኣይኮኑን ኣውፂኦማ። ንዓይ እውን ዋላ ንእሽተይ ትኹን ናይ እግዚኣብሔር ሓይሊ ኣድልይዎም እዩ። ናይ እግዚኣብሔር ምሪት ወይ ከዓ ስትራቴጂካል ዝኾነ ነገር ኣድልይዎም እዩ። ንኹሉ ዝገብርዎ ነገር። ብድሕሪኡ እዚ ምስ ሰዓሩ ኣብ ምዕራፍ 9 ሰብ ጊብዖን ዝበሃሉ ሰባት ነይሮም። ታሪኾም ስለ ትፈልጥዎ ክሓልፍ እየ። ኣብ ምዕራፍ 9 እንታይ ይብለና? ሰብ ጊብዖን ኣብ ጥቓ መን ይቕመጡ ነይሮም? ጥቕኦም እስራኤል፣ ኣብ ጥቓ እስራኤል፣ ኣብ ጥቓ ህዝቢ ይቕመጡ ነይሮም ይብል። ሽዑ እንታይ ይብል መጽሓፍ ቅዱስ ግን? ሕሰብዎ፣ ከመይ ገይሮም ከም ዘጥፍእዎም እቲ ኩሉ ታሪኾም ስለ ዝሰምዑ ሰብ ጊብዖን ፈሪሖም ይብል። እስራኤል ከም ዘጥፍእዎም ፈሊጦም። ካልኦት ነገስታት ካብቶም ሓሙሽተ ነገስታት ተኣኪቦም ብሓደ ኮይኖም ንእስራኤል። ሕጂ እቶም ካልኦት ነገስታት እንታይ መሲልዎም? ሓይሊ መሲልዎም። ከምቲ ናይ እያሱ ተታለለ ማለት እዩ። ድሕሪ እስራኤል ግን መን ኣሎ? እግዚኣብሔር ኣሎ። እቶም ሓሙሽተ ተኣኪቦም። ሕጂ ሰብ ግብዖን እንታይ ገይሮም ይብል? ካብ ዝገርም መጽሓፍ ቅዱስ ተንኮለኛታት ነይሮም እሞ ተንኮል ንእያሱ ገበሩሉ እዩ። ኣብ መጽሓፍ ቅዱስ እዛ ተንኮለኛ ወይ ተንኮል ዝብላ ነገር ኣብ ዘፍጥረት ካብ ኩሉ ፍጥረት ተመን እንታይ ነይሩ እዩ? ተንኮለኛ ነይሩ እዩ። እዚኦም ከዓ ልክዕ ናይ ሰይጣን ነገር። ሰብ ጊብዖን ከዓ እንታይ ነይሩ ይብል? ተንኮለኛታት ነይሩ። ንእያሱ ተንኮል። ሕጂ እንታይ ገይሮም? ታሪኹ ስለ ትፈልጥዎ። ጫማ ቀዳድ፣ ጃኬት ቀዳድ፣ እንጀራ እንታይ ይባሃል? ዝሰበበ እንጀራ። ዝሰበበ እንጀራ፣ ኩሉ ነገር በቃ ዘይተላጸይዎ ንበል፣ ኩሉ ከምቲ ናትና ኢማጂን ግበሮ። ኩሉ ድዋዕ ዝበለ ነገር ሒዞም ጥቕኡ ከለዉ ናብ መን መጺኦም እዮም? ናብ እያሱ መጺኦም፣ ናብቶም ሽማምንቲ መጺኦም። ሕጂ እንታይ ኢሎም? ንሕና ካብ ርሑቕ ኢና መጺና እሞ፣ ክሕጽሮ እቲ ነገር፣ ካብ ርሑቕ ኢና መጺና እሞ፣ እቲ እግዚኣብሔር ኣምላኽኩም ንዓኹም ዝገበረልኩም ስለ ዝሰማዕና እሞ ከም ዘይንተርፍ ስለ ዝተረዳእና፣ ተንኮል እዩ እምበር፣ ኣብ ያዕቆብ እንታይ ይብል? ክልተ ምግላጽ ኣሎ ይብል። ሓደ እንታይ? ሰማያዊ፣ ሓደ ምድራዊ። እዚ ምድራዊ ምግላጽ ይበሃል። ተንኮል ሰማያዊ ከይመስለኩም። ከም ዘይንተርፍ ስለ ዝተረዳእና፣ ምሳኹም እንታይ ክንገብር መጺና ኢሎም። ፈርትራክ ስትበሉ፣ ፈርትራክ ክንገብር፣ ውዕል ክንገብር ምሳኹም መጺና። እንታይ ከይትገብሩ? ከይትትንክፉና። ብምሕረት፣ ብምሕረት ናባኹም መጺና ኣለና። እያሱ ሕጂ ተራእዮምሲ ክትሪኦም ከለኻ፣ ወላ ምግብና ረእይዎ። ካብ ክመጽእ ከሎ እንታይ ነይሩ? ፍሬሽ። ከምዚ ቁልዋ ደርሆ ፍሬሽ። ምስ ኩሉ ነይሩ። ሕጂ ግን ኣባኹም ስጋብ ንበጽሕ እንታይ ኮይኑ ኢሎሞ? ሕጂ እያሱ ካብ ዝገርመኩም ተራእዮም ኩነታቶም ኩሉ ዝዛረብ ሓቂ። ግን ተንኮለኛታት ስለ ዝነበሩ ኣታሊሉ። መጽሓፍ ቅዱስ እንታይ ይብል? ኣብ እያሱ ከድኩም ተንብቡ ምዕራፍ 9፣ ምኽሪ እግዚኣብሔር እውን ኣይሓተቱን ይብል። ምኽሪ እግዚኣብሔር ስለ ዘይሓተቱ ሰብ ጊብዖን መጺኦም ንእያሱ እንታይ ገበርዎ ኢሉ? ኣታለልዎ። ሕሰቡ። ንኢያሪኮ ክስዕር ከሎ ምኽሪ እግዚኣብሔር ኣድልይዎ። ንዓይ ክስዕር ከሎ ምኽሪ እግዚኣብሔር፣ ሓይሊ እግዚኣብሔር ኣድልይዎ። ናብ ሰብ ጊብዖን ክመጽእ ከሎ እውን እንታይ የድልዮ ነይሩ? ምኽሪ እግዚኣብሔር። እንታይ መጽሓፍ ቅዱስ? እስራኤል ኩሉ፣ እቶም ሽማምንቱ ምስኡ ዝነበሩ ኩሎም እቲ ነገር እቲ በቃ ፈሪሞምሉ። ንሕና ኣይንትንክፈኩም ኢና፣ ምሳኹም ናይ ሰላም ኮንትራት ወይ ከዓ ኪዳን ንገብር ኣለና። እቶም ሽማምንቲ ከዓ በቃ ማሕላ ኣጽዲቖምሎም። ደሓረይ እንታይ ይብል መጽሓፍ ቅዱስ? እዚ ኩሉ ክገብሩ ከለዉ እግዚኣብሔር ምኽሩ ኣይተሓተተን። ባህ ከም ዝበሎ ገበሩ። ኣብ መዝሙር 106 እንታይ ይብል? ክዛረብ ከሎ ብዛዕባ እስራኤል፣ እስራኤል ካብ ግብፂ ወፀ ይብል። እግዚኣብሔር ኣውፅኦም። ኣብ ምድረ በዳ እቲ ኩሉ ነገር ሪኦም፣ ደሓረ የሕልፎም ይብል። ኣብ 106 ክተንብቡ ትኽእሉ፣ ምዕራፍ 106 ቁፅሪ 6 ኣከባቢ ካብኡ ጀሚሩ ይብል፣ ዛረብ። እንታይ ይብል? እቲ እግዚኣብሔር ዝገበረሎም ነገር እናስተንተኑ፣ እናዘከሩ ዘመሩ ይብል። ውርድ ኢሉ ግን እግዚኣብሔር ዝገበረሎም ነገር እንታይ ገበሩ ይብል መጽሓፍ ቅዱስ? ረስዑ። ስለዚ እንታይ ይብል? እቲ ናይ ልቦም ትምኒት ወይ ከዓ ኣብ ልቦም ዝነበረ ንእግዚኣብሔር ለመንዎ ይብል። እዚ ምልማን እዚ ፍቓድ እግዚኣብሔር ኣይኮነን። ኣብ ልቦም ዝነበረ እግዚኣብሔር ከዓ ምስ በቃ፣ እንታይ እዩ ዝብል መጽሓፍ ቅዱስ? ኩሉ ግዜ ድሕር ለሚንካዮ፣ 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 ከምኡ ዓይነት ልመና ስለ ዝለመንዎ ይብል፣ 106 እንታይ ይብል? እቲ ዝደለይዎ ናይ ልቦም ምኞት ሃብዎም ይብል። ግን ኣብ ናይ ኣምሓርኛ እንታይ ይብል? ለነፍሳቸው ክሳት ሰጣቸው ይብል። እንታይ ይብል ትግርኛ? ዕብራን ለኣኸሎም። እ? ዕብራን። ዕብራን ለኣኸሎም። ንነፍሶም ግን እንታይ ልእኹሎም ይብል መጽሓፍ ቅዱስ? ዕብራን። ሕጂ ሕሰብዎ፣ ዝደለይዎ ነገር ኩሉ ክህቦም ንእግዚኣብሔር ለሚኖም፣ ለሚኖም፣ ለሚኖም ፍቓድ ኣይነበረን። ግን ንነፍሶም ከዓ እቲ ዝተዋህቦም ነገር እንታይ ኮይንዎም? ዘዕብሮም ኮይኑ። ንስጋኻ እንታይ ትገብር ኸውን? ዘርጉድ ክኸውን ይኽእል እዩ። ንነፍስኻ ግን እንታይ ይገብር ነይሩ? እቲ ነገርቲ የዕብረን። ስለዚ ብደገ ክትርኢ ከለኻ ደሓን ትመስል። ነፍስኻ ግን ወይ ከዓ ናይ ውሽጥኻ ነገር ግን እንታይ ይገብረካ? የዕብረካ። ስለዚ እያሱ ሰብ ጊብዖን ከታልልዎ ከለዉ ምኽሪ እግዚኣብሔር እንታይ ገበረ? ኣይሓተተን። ደሓረይ ምስ ረኣይዎ፣ ንሳልስቱ ምስ ረኣይዎ ኣብ ጥቆም ዘለዉ ሰባት ኮይኖም። ሕጂ ክቐትልዎም ኣይክእሉ፣ ዋላ ሓደ ነገር ክገብሮም ኣይክእሉ። ምኽንያት እንታይ ስለ ዝሃብዎም? ኪዳን። ምስኦም ፈርትራክ ስለ ዝነበሩ። እንታይ ክብለኩም ደልየ? እግዚኣብሔር ብድሕሪኡ ንእያሱ ብዙሕ ነገር ኣምሂርዎ፣ ብዙሕ ነገር። ግን እያሱ ካብቲ ዝነበሮ ሽፋክ ፖይንት ዝበሃል ሓደ ነገር እንታይ እዩ? እቲ ናይ ትማሊ ጌጋ ሕጂ እውን ናይ ምድጋም። እቲ ናይ ትማሊ ጌጋ ኣምላኽ ሓደ ግዜ እንድሕር ተዛሪብካ፣ ወይ ከዓ ንንእሽተይ ንዓብን ምኽሩ፣ ወይ ከዓ ናቱ ጸጋ፣ ምሕረቱ ኩሉ ግዜ እንታይ ክንገብር ኣለና? ክንርኢ ኣለና። እቲ ትማሊ ዝገበርናዮ ነገር ሎሚ እንድሕር ክንደግሞ የብልና። ሕጂ ሕሰብዎ። ኪቦርድ ድሃር መዘምራን ይኹን ሰባኺ፣ ሕጂ ወላ ኣነ ይኹን ወላ ኩላትና ጌጋትና፣ እቲ እንታይ ይበሃል ትግርኛ? እቲ ጌጋ ናትና፣ ናይ ባዕለይ ጌጋ፣ ሓደ ሓደ ጌጋ ዝፈልጦ ኣለኒ፣ ሓደ ሓደ ጌጋ ከዓ ሰብ ዝርእዮ። ሕጂ እቲ ጌጋ ትማሊ ወላ እናሰበኽኩ ኢደይ ዝዝርግሕ ነገር እንተኮይነ፣ ባይሽፒል ይብለኩም ዘለኹ። እቲ ዝዝርግሕ ሰባኺ ከይትብሉና። ባይሽፒል ይብለኩም ዘለኹ። ትማሊ ወይ ዝሓለፈ ልምዲ እንድሕር ኣለኒ ንበል። ልምዲ፣ ባይሽፒል፣ ኢደይ ዝዝርግሕ ሱቕ ኢለ፣ ከምዚ እንድሕር ዝብል ኮይነ እናሰበኽኩ፣ ዝመፀሉ ዓመት ከዓ እንድሕር ዝመኽሮ ሰብ የለን ድዩ? ኣይትብሉን ዲኹም? ኣይትብሉን? ትብሉን። እቲ ናይ ትማሊ ጌጋና፣ ሕጂ ንበል ሓደ ሓደ ሰብ እንታይ ይብል? ዝርስዕ ሰብ ኣሎ። የለን፣ ዝርስዕ። ቀጠሮ እናደንጎየ ዝመፅእ ሰብ ኣሎ። ዝሓለፈ ዓመት እንድሕር ከምኡ ነይርካ ግን፣ ሕጂ ናይ ብዙሕ እንተኣሽምታት ኣሎ። ከመይ ጌርካ ነገራት ክትርስዕ ከም ዘይብልካ ትሬን ትገብር ንባዕልኻ። ኣነ ካብ ዝድንፅወኒ ኣብ ቤት ኣምላኽ እቲ ጌጋታትና ዓመት ዓመት ክድገም ከሎ ገለ ነገር ጎዲልና ኣሎ ማለት እዩ። ገለ ነገር ኣይመስለኩም ወይስ ኣነ? እንድሕር ዝርስዕ ኮይነ ኖርማል ቀሊል ዝኾነ ከመይ ጌርካ ክትርስዕ ከም ዘይብልካ ትሬን ዝገብር ነገር መፅሓፍታት ኣሎ፣ ብዙሕ ነገራት። እታ ጌጋ ናተይ ክሽፍና ክኽእል ኣለኒ። ፅባሕ ምሽ ሶኒ፣ ፅባሕ ሓደ ዕድል እዩ፣ ሓድሽ ዕድል። ጌጋታትና እንታይ ክንገብር? ከነመሓይሽ። ብጸጋ ኣምላኽ። ኣብ ዕብራውያን እንታይ ይብል? ኣብቲ ዕብራውያን 4:16 እቲ ጉድለትና ክሽፍን ዝኽእል ወይ ከዓ ምስ ጸገመና ናብ መን ንምጻእ ይብል? ናብ ጸጋ ዝፋን እግዚኣብሔር ምሽ? ስለዚ እቲ ኣብ ጸበባና ዝህበና ጸጋ ኣሎ እኮ እዩ። ዘየለ እኮ ኣይኮነን ዝብለኩም ዘለኹ። ኣሎ። ግን ሕጂ እውን ክንደግሞ የብልና። ዝሓለፈ ዓመት ዘሸገረና ጉድለታት፣ ሓደ ሓደ ነገር ዘሳቀየና ወይ ኣብ ህይወትና ሕጂ እውን ክንደግሞ እኮ የብልናን። ራይት የብልናን እኮ። ኣይ፣ እዚኣስ ተለሚዳ ኣብ ህይወተይ። ሓደ ሓደ ሰባት እንታይ እዮም ከምዚ ከምዚ ክውለድ ካብ ዝውለድ ጀሚረ ኣነ ከምኡ ዝበሃል ነገር የለን። መጽሓፍ ቅዱስ ሓድሽ ፍጥረት ዝብል ዳሞ ከነውፅኦ ድዩ? ጎይታ ምስ ተቐበልና እንታይ ይብለና መጽሓፍ ቅዱስ? እሞ ክትውለድ እንድሕር ጀሚርካ ብቆልዕነትካ እንድሕር ሒዝካዮ መጺኻ ሕጂ እውን ኣብ ቤት ኣምላኽ እንድሕር ትሽከሞ ኣለኻ ገለ ነገር ኣሎ ጌጋ ማለት እዩ። ገለ ነገር ኣሎ። መጽሓፍ ቅዱስ ሓድሽ ፍጥረት ኢኹም ድሕር ኢልና ጎይታ ምስ ተቐበልና ሓድሽ ፍጥረት ኢኹም ድሕር ኢልና ንሕና እውን እንታይ ክንብል ኣለና? ኣነ ሓድሽ ፍጥረት እየ። እዚ ንዓይ ኣይግብኣንን እዩ ክንብል ክንክእል ኣለና። ስለዚ ኣብ ቅድሚ ኣምላኽ ቀሪብና ጸጋ ካብኡ ተቐቢልና ጽባሕ ኣብቲ ናትና ሽግር ከምቲ እያሱ ዝበልኩኹም ኣብ ኣይ ከይዱ ምስቲ ሽግሩ እንታይ ገይሩ እዩ? ትማሊ ተሳዒሩ ነይሩ፣ ሎሚ ግን ክሰዓር ኣይከኣለን። እንታይ ገይሩ? እግዚኣብሔር በቲ ዘርኣዮ መንገዲ እቲ ትማሊ ተሳዕሮ ሎሚ ግን እንታይ ክገብር ክኢሉ? ክስዕር ክኢሉ። ስለዚ እንታይ ክብለኩም ደልየ? እቲ ናይ ትማሊ ጌጋታትና እዚ ዓመት እዚ ኸዓ እንታይ ንግበሮ? ኣይንድገሞ። ኣይንድገሞ። እንድሕር ጽቡቕ፣ ንምሳሌ፣ እንታይ ምሳሌ ይኸውኩም? ኪቦርድ እንድሕር ድሃርም ኮይና እየ፣ ናይ ኳየር ኪቦርድ ይኹን ወላ ናይ ባዕለይ ኪቦርድ፣ እቲ ኣተሃራርማ ይሕሰብዋ እሞ ኩሉ ግዜ ሓንቲ እንድሕር ኮይና ምስ ጌጋ፣ ኦኬ፣ ሎሚ ሱቕ ክንብለካ ንኽእል ኢና ወይ ትብሉና፣ ኣነ እንድሕር ድሃርም ኮይና ሰንበት ከዓ ክትመፁ ኢኹም። ሰንበት ከዓ ከምኣ እንድሕር ሃሪመልኩም እናተጋገኹ፣ እንታይ ሜጀር እናወፃእኹ ኤም ምስ ጂ እናሓዋወስክዎ፣ ሳልሳይ ሰንበት ከዓ ሱቕ፣ ራብዓይ ከ፣ ሓምሻይ ከ፣ ኦኬ፣ ሱቕ፣ ድሕሪ 6 ወርሒ ሱቕ እንታይ ክትብሉ ኢኹም? ጌጋታትና እታ ሜጀር እንድሕር ኮይና ሽግረይ ደይመሃራ። እታ ጂ እንድሕር ኮይና ጂ እያ፣ ኤፍ ተኮይና ብኤፍ። ካብቲ ሜጀር እንድሕር ደይ ወፃእኹ እንታይ ኢና ኮንኩ ከይዳ ኣለኹ ማለት እዩ? እናዓበኹ ናይ ቁልዕነተይ ነገር እንታይ ገርኩ? እናገደፍኩ። ግን ዝመፀሉ ዓመት ከምኣ ደስ ግላይ ሸፈይለር እንድሕር ደጊመ እንታይ ማለት ክነግረኩም? ከነንብብ ኮልና መፅሓፍ ቅዱስ እስራኤል ሲ 40 ዓመት እቲ ጎቦ ዘይሮሞ እዩ። ሓቀይ ተጋግየ ኣይስልችዎም እንድዩ ገላይቶም እንድዮም። ኣብ ህይወትኩም እቲ ጌጋኹም ድሕር ደጊምኩሞ ካብኦም እኮ ይሓሽና። ንሕና እውን እኮ ንዞር ኣለና እምበረ ሕጂ ሕሰብዎ እንድሕር ጎቦ ኣሎ ወላ በረኻ ወላ ኦም እንድሕር ኣላ ስኒ ከይድኩም ምስ መጻኹ ድሕሪ ሓደ ዓመት እታ ኦም ክትህሉ እያ። ንሶም ዝመስሎም ዘሎ መንገዲ ዝቕጽሉ ግን ዜርካ ክትመጽእ ከለኻ እታ ኦም ከ ኣላ። ዜርካ ክትመጽእ ከለኻ እታ ኦም ኣብኣ ኣላ። ሕሰቦ ዝሓለፈ ዓመት ዝገበርናዮ ጌጋ ሕጂ እውን ድሕሪ ተደጊማ እታ ኦም ኣብኣ ኣላ። ኣይከድናን ማለት እዩ። ኣይከድናን፣ ኣይሰጎምናን። ጥራይ ዜርና ኣበይ ንመጽእ ኣለና? ተረዲኹም ሓሳብ ኢሎም ዜርና ጥራሕ ኢና እምበረ ከምቲ ናይ እስራኤል፣ እስራኤል ዜሮማ እምበረ እታ ጎቦ ንቕድሚት ግን ኣይከዱን። ስለዚ እቲ ስጉምትና ንቕድሚት ክኸይድ ዓቢና ክንብል ወይ ከዓኒ ወሲኽና ኣብ ህይወትና ክንብል ከነስተውዕል ክኽእል ኣለና። ዝገበርናዮ ዝሓለፈ ጌጋታትና ሕጂ እውን ክንደግሞ የብልናን ብፍጹም። ጸጋ ኣምላኽ ዳማ ኣብ ህይወትና መዓስ ክሰርሕ ዳ እዩ? ኣብቲ ዘየክንኽእሎ ነገር ደው ኢልና ጽባሕ እግዚኣብሔር የኽእለኒ ጸግኡ ኢልና እቲ ከነግሶ ዝግባኣና እናልገስና ክንከይድ ኣለና። ዕብየት ናይ ክርስትና ዝበሃል ኣነ ከም ተረዳእኩዎ እዚ እዩ። ቅድሚ 2011 ኣብ ህይወተይ ስለ ዝረኣኹዎ እዩ። ሓደ ሓደ ነገራት ነይሩ። 2011 ሓደ ሓደ ነገራት ነይሩ። ግን ኣብ ስራሕ ይኹን ኣብ ህይወተይ ዝረኣኹዎ ድኻማት። ሕጂ እቲ ድኻም እቲ ኣብ ህይወተይ 6 ወርሒ ገለ ቢሉ ነይሩ። ግን ትቃለስ ኣይኮነልካን፣ ትቃለስ ኣይኮነ። ድሓረይ ኣብ ህይወተይ ፍሉይ ዝኾነ ነገር ምስ መጸ ምስቲ ነገር እቲ ተቆራሪጽና። ዘራኽበና ኣይነበረን። መንገዲ ስለ ዝቐየርኩ ማለት እዩ። ድሕሪ ዓመት ምስቲ ነገር ተራኺብና። ሕጂ ኣነ ንነብሰይ እንታይ ኢለ? ድሕሪ ተቐይረ ኣለኹ። እሞ ስብከት ጥራሕ ስለ ዝበዝሕ እኮ እዩ። ድሕሪ ተቐይረ ኣለኹ እዛ ነገር እዚኣ ምስ ተራኸብና ኣይገብራን። ድሕሪ ዘይተቐይረ ግን እዚ ኩሉ ዘምጻእካዮም ሰበኽቲ፣ እዚ ኩሉ ኮንፈረንስ እንታይ ኮይኑ ፓስተር? ብላሽ። ሓቀይ ድየ? ምኽንያቱ እቲ ንሰምዖ፣ እቲ ዝስበኸና ነገር ኣብ ህይወትና እንታይ ክገብር ኣለዎ? ክሰርሕ ክኽእል ኣለዎ። ሕሰቡ፣ ዓንተይ እናመጻእኩ ከለኹ፣ ወዲ ዓንተይ እናመጻእኩ ከለኹ ኣብ ባኖፍ ኣከባቢ ርኢኹም እንድሕር ኮይንኩም፣ ንሕና ክንሓልፍ፣ ሶኒ ክንሓልፍ፣ ጽባሕ ክንሓልፍ፣ ድሕሪ ሰሙን ክንሓልፍ፣ ንሳቶም ከኣ እቲ ሓድሽ ቢልዲንግ እናወሰኸ፣ እናወሰኸ፣ ንሳቶም እኮ ሰርሑ ኣለዉ። ንሕና ከኣኒ ክንሓልፍ ክንወጽእ፣ ኣብ ህይወትና እንታይ እናገበርና ክንመጽእ ኣለና? ንሰርሕ። ንእሽተይ ንእሽተይ። እዚኣ ሎሚ፣ እዚኣ ሎሚ፣ እዚኣ ሎሚ። ንሶም ክውድኡ ከለዉ፣ ንዓና ኸኣ ዝኾነ ፋዘ ኣብ ህይወትና ክንውድእ ክንክእል ናይ ግድነት ኣለና። ናይ ግድነት። ሕርቃን ዘሸግረኒ እንድሕር ኮይኑ፣ ቀስ ብቐስ ናይ ሕርቃን ነገር እናንበብኩ፣ ንኣምላኽ ጸግኡ እናለመንኩ፣ እናንበብኩ፣ እናለመንኩ፣ ደሓረይ ክመጽእ ከለኹ እንድሕር ዝሓርቕ ኮይነ፣ ኣይ ኣላ፣ ኣላ፣ እናለመንኩ፣ እናጸለኹ፣ ደሓረይ ኣይ ኣላ፣ ኣላ። ከምኡ እናበልና፣ ቀስ እናበልና፣ እቲ ገዛ ሕጂ ቀስ ኢሉ ምስ ስራሕ ኣሎ። ሓንቲ ስቶክ በል፣ መስተዋት እናእተውሉ ገለ፣ ድሕሪ ዓመት እኳ ኣዋይን ካፉን ክንገብር ኢና። እሞ ንሱ ተሰሪሑስ ንሕና ከይተሰራሕና፣ ኣምላኽ ይሓልወና። ኣሜን ዶ? ንሱ ክውዳእ ከሎ ንሕና ኸኣ ገለ ነገርሲ እቲ ጉድለትና ክንውድእ ክንክእል ኣለና። ተዘይኮይኑ ደኣ እሞ ኩሉ ግዜ ንሕና ንሱ እናተሰርሐ። እሽቱትካት ሕጂ ራእዩ ብዙሕ ነገር ኣብ ሓደ ሓደ ቦታ ከይድ ከለኹ ሓንሳብ ሓንሳብ መዓስ ተሰሪሑ እዚ? ኣይትብሉን ዲኹም? ወላ ንእዋን መእተዊ ይኹን መውጽኢ ይኹን፣ እንዴ፣ መዓስ ደኣ ወዲኦሞ እዚ ትብሉ? ኣብ ህይወትና ኸኣ ድሕሪ ዓመት ወይ 6 ወርሒ እንድሕር ሓደ ረኺብካ፣ ካብ መዓስ ደኣ እዚኣ ከምዚ ኮይና ክብል ክኽእል ኣለዎ። እንድሕር ዘይኢሉ ኣብ ህይወትና ለውጢ እንድሕር ደየለ፣ ከምቲ ናይ ዝሓለፈ ዓመት እንድሕር ረኺብናዮ፣ ገለ ነገር ኣሎ። ሶኒ ኣለና ዕድል፣ ሶሉስ ኣለና ዕድል፣ ዝመጽእ ዘሎ ሰሙን ኣለና ዕድል። ትሬን ንግበር ንባዕልና። ምስ መጽሓፍ፣ ምስ መጽሓፍ ቅዱስ፣ ምስ መንፈሱ፣ ምስ ጸግኡ ህይወትና ባዕልና ከነመሓይሻ ንኽእል ኢና። ኣሜን። ኣሜን። ክንደግምሲ የብልና። ከምቲ ዓንዲ ዝበልኩኹም ካርድ ከነውጽእ ዕድል ኣይንሃብ። እንታይ እዩ ኣይንስሕቶ ኢልና ዝብል መጽሓፍ ቅዱስ? ፍሕሶ፣ ውዲቱ ወይ ሓሳቡ። ንሱ ኩሉ ግዜ ኮንፈረንስ ወላ ግበር፣ ጽበየካ ንበል፣ ንምሳሌ ጽበየካ። ደሓር፣ እዚኣ ረሲዕካያ ዲኻ ኢሉ ከውጽእ ከሎ፣ ዋይ ኢልካ እንድሕር ትብል ኮይንካ፣ ኣላ ማለት እዩ። ኣላ፣ ዕድል ንህቦ ኣለና ማለት እዩ። ብኖርማል ቋንቋ እዩ ዝዛረበኩም ዘሎ። ኣኽቢደ እየ። ወይስ ኣምሓርኛ ገለ? ንዑ ዕድል ኣይንሃቦ። እንታይ እዩ ስለ ዘይንስሕቶ? ሓሳቡ ወይ ከዓ እቲ ናቱ፣ እቲ ዝገብሮ ከውፅእ ከሎ፣ ሕጂ ነይሩ። ኣውፅእ ምስ በል፣ ዋ፣ እዚኣ ደሓን ሓሊፈያ እዚኣ ክንብል ክንክእል ኣለና። ኣብ ህይወትና ወላ ዝኸሰሰ ይኽሰስ፣ ኣምላኸይ እቲ ኣነ ዘይከኣልክዎ ሓጢኣተይ እናደምሰሰ ጸግኡ እናሃበ ከሕልፈኒ ይኽእል እዩ። ኣሜን። ዝገበርኩም ሓጢኣት ግበሩ። ወላ ሎሚ ውደቑ፣ ወላ ድሕሪ እዛ ስብከት እዚኣ ውደቑ፣ ንዕኡ ዘኽእል ጸጋ ኣለዎ እግዚኣብሔር። ኣሜን። ንዕኡ ዝድምስስ ከኣ ሓይሊ እግዚኣብሔር ኣሎ። ኣሜን። ንዓናስ ኣሽሙ እዚኣስ፣ በቃ እዚኣስ ደሓን እያ፣ ፍልይ ዝበለት፣ ከምኡ ዝበሃል የለን። ደም ክርስቶስ ዘይበጽሖ ነገር፣ ዘይድምስሶ ነገር የለን። ኣሜን። ኣሜን። ደም ክርስቶስ ዘይድምስሶ ነገር፣ ጸግኡ ዘይሕግዞ ወይ ጸግኡ ዘየሕልፎ ነገር ከኣ የለን። ኣሜን። ንኹሉ ኣለና። ኣሜን። እንከለና ግን ከም ዘይብልና ነገር ክንከውን የብልናን። ስለዚ ትማሊ ዝተጋገናዮ ነገር ነዓረ ነነዓርና ክመጽእ ኮልና እንታይ ንኸውን መስለኩም? ምሉኣት ንኸውን። ስለዚ እንታይ ንኸውን? ከውጽእ ክብል ከሎ ኣውጽኣ ድሓን። እሱ ደኣ ናይ ትማሊ ህይወተይ፣ መንነተይ፣ ናይ ትማሊ እዩ። ሎሚ ግን፣ ሕጂ እቲ ሰንበት ምስ ነይራ፣ ሶኒ ግን ሓድሽ ሰብ እዩ። እግዚኣብሔር በቲ ዝሃበኒ ጸጋ፣ ሕጂ ግን ክኢለ እየ፣ ሓሊፈ እየ። ኤቭሪ እቲ ናትና ድኻማት እናገበርና ባዕልና፣ ናይ ባዕልና ክንከውን ናይ ኣምላኽ ፍቓድ እዩ። ኣሜን። መጽሓፍ ቅዱስ እንታይ ይብል? ነንሕድሕድኩም ጾር እንታይ ግበሩ? ኣብ ናይ ትግርኛ ድሁር ተዘይተጋጊ፣ ውርጅ እውን ጾር ናትኩም ጾር ከኣ ተሰክሙ እዩ። ወይስ? ኦኬ። ጾር ሓድሕድኩም። ጾር ሓድሕድኩም ጾር። ኦኬ። ሕጂ ከመይ ድኣ እታ ዘረባ? ጾር ነንሕድሕድኩም ተሰካክሙ ድያ ወይስ ናይ ባዕልኻ ጾር ኢኻ ትስከም? ሓድሕድኩም። ኦኬ፣ እሞ ናተይ ናይ ባዕለይ እንድሕር ትሽከም ኮይነ፣ ንስኻ ከመይ እያ እታ ዘረባ? ኦኬ፣ ኣብቲ ሓድሽ ትርጉም ናይ ኣምሓርኛ እንታይ ይብል? ኩሉ ሰብ ናቱ ጾር ክስከም ኣለዎ። ኩሉ ሰብ ጾርኩም ተሰከሙ እዩ። ግን እቲ ዝኸበደ ጾር፣ ሕጂ ንዓይ ዝኸበደኒ ግን ናይ ግድነት ከምዚ እናበልኩ ክስከሞ የብለይን። መን ክስከም ኣለዮ? ሓወይ። እቲ ዝኸበደኩም ጾር ግን ናይ ሓውኹም ወይ ናይ ሓፍትኹም ጾር ግን እንታይ ክትገብሩ ኣለኩም? ክትስከሙ። ስለዚ ዘይከኣለኒ ነገር ንዓይ ፈቲነ ፈቲነ ዘይከኣልክዎ ነገር ናይ ግድነት እዩ። ንፓስተር፣ ንሽማግለ፣ ንብጻይካ፣ ንሓፍትኻ እንታይ ክትገብር? ንዓይ ተሰከምኒ ምሳይ። ናይ ግድነት እዩ፣ ናይ ግድነት። ሓደ ሓደ ነገራት ኣሎ ንበይንና ዘይንወጾ ነገር። እዚ ኸዓ ሓቂ እዩ፣ መጽሓፍ ቅዱስ ኣሎ። ንበይንና ዘይንወጾ ነገር። ስለዚ መጽሓፍ ቅዱስ ከም ጾር ናይ ባዕልኻ እንታይ ግበር? ተሰከም። እቲ ዝኸበደ ጾር ከኣ ነንሕድሕድኩም እንታይ ግበርዎ? ይቐለልካ። እንተዘይኮይኑ ንበይንኻ ዘይትወጾ ነገራት እውን ኣሎ። ነገረይ ከየብዝሓልኩም። ኣሜን ድዩ? ኣሜን። ናይ ትማሊ ጌጋታትና፣ ኩላትና ጌጋታት ኣለና፣ ጉድለታት ኣለና፣ ዘይብልና ጌጋ የለን። እንድሕር ዘይንሰምዕ ኮይና፣ ንሓወይ ዘይሰምዖ እንድሕር፣ ናይ ምስማዕ ጉድለት እንድሕር ኣለኒ ኮይኑ፣ ክሰምዕ ክኽእል mit Absicht። እዚኣስ ሽግር ኣላትኒ። ኦኬ። ስለዚ ክዛረብ ከሎ እሱ ውሽጠይ እናሓዝኩ ክሰምዖ ክኽእል ኣለኒ። ትርድኡ ኣለኹም? እንድሕር ንሰበይትኻ፣ ንደቅኻ ናይ ምስማዕ ሽግር እንድሕር ኣለና ኮይኑ፣ ባዕልና ንባዕልና እንታይ ሽሙ ክንገብር ክንክእል። እንድሕር ድኻ ኣለና ኮይኑ ከዓኒ ንሓደ ሓደ ሰለስተ ሰባት ሰሚዕኹም ኣይትኾን እዚኣ ክዛረቡ ከለዉ፣ በቃ ንሕና ስለ ንቀራረብሲ ሽግራትና ንከፋፈል ተባሃሂሎም ማለት ሰለስቲኦም። ሕጂ እቲ ሓደ እንታይ ኢልዎም፣ እወ ኣነስ ከምዚ ሱስ ኣለኒ፣ በቃ ኣውቶማት፣ ኣገልገልቲ እዮም ሰለስቲኦም። ኣውቶማት ስለ ዝፃወት በቃ እዚስ ፈቲነ ፈቲነ ብዙሕ ግዜ በቃ ኣሸጊርኒ። እዚኣስ ካብ ዓቕመይ ንላዕሊ ስለ ዝኾነት በቃ ንዓኹም ሼር ክገብረኩም ክትጽልዩ ኢለ ይገረመኒ ኢልዎ ማለት እዩ። እቲ ሓደ ኸዓ ተሩ በጺሑ፣ እሞ ናትካ ሽግር ከ እንታይ እዩ ኢሎሞ። ናተይ ሽግር ከኣ በቃ፣ ዘይከውን ሳይት ወይ ኣብ ሆም ፔጅ ይኹን ኣብ ኢንተርኔት ዘይከውን ሳይት እናረኣኹ በቃ ኣእምሮይ የርብሽ፣ ንኽገድፎ ብዙሕ ግዜ ጽዒረ ገለመለ ኢልዎ ማለት እዩ። ሕጂ ነቲ ሳልሳይ በጺሓ ማለት እዩ። ሳልሳይ ከኣ ናትካ ሽግር ከ ኢሎሞ። ኣነ ኢልዎም፣ ናተይ ሽግር ከኣ ሰብ ዝነገረኒ ነገር ምዕቋር ሽግረይ። ሕጂ ከማንሲ ጨኒቕኒ ኣሎ፣ መዓስ ወፅየ ንሰብ መዓስ ወፅየ ግን ሕጂ ነዚ ሰብኣይ እዚ ከይተውፅኦ ካብዚኣ ናይ ምዝራብ እንታይ ሽግር ኢልዎ፣ በቃ ዝሰማዕክዎ እንታይ ክገብር ኣለኒ? ሕጂ ከማንሲ መዓስ ወፅየ ካብዚኣ፣ ካብዛ ዘለናያ። ኣሜን። ጉድለትና እንታይ ንግበሮ? ንቑረጾ። ምሳና ክሳገር የብሉን። ኣሜን። በዚ ኢና ንውፅእ።